ብኣየርን ብድሮንን ዝተሓገዘ ውግእ ጀሚሩ ኣሎ ብልፅግና ዝብል እዩ። ብልፅግና ኢትዮጵያ ንምፍራስ፣ ኢትዮጵያውያን ንምብታን ኮነ ተባሂሉ ዝተለኣኸ እዩ ዝመስል። ሕዚ ካብ ትግራይ እውን ሓሊፉ ናብ ካልኦት ከባብታት ኢትዮጵያ ጨፍጫፍ ኣብ ዝፍፅመሉ እዋን ኢና ዘለና። መላፍንቲ ኮይኖም ሓደ ዓይነት ፀላኢ ዘለና ኢልና ሓቢርና ክንተምም፣ ሓቢርና ክንሰርሕ ዝገብሩ ኩነታት ንርኢ ኣለና ማለት እዩ። ስለዚ ብልፅግና ኣብ ጎጃም፣ ኣብ ዓዲ ኣምሓራ ብኣየርን ብድሮንን ዝተሓገዙ ውግኣት ጀሚሩ ኣሎ። ኣብ ጎጃም ቀንዮም እዮም እቶም ውግኣት። ከምቱ እንዳሓበርናዮ ዝቐነና ኣብ ዝተፈላለዩ ከባብታት ተምሃሮ ከይፍተኑ እውን መንግስቲ ብናይ ባዕሉ ሰራዊት ኣብ ልዕሊ ተምሃሮ ተኹሲ እንዳኸፈተ ነቶም ተምሃሮ ፋኖ እንዳድሓነ ቀኒ እዩ። ኣብ ዝተፈላለዩ ከባብታት ናይ ጎጃም ውግኣት ቀንዮም እዮም። ጎጃም ሙሉእ ብሙሉእ ነፃ ንምውፃእ ተባሂሉ ቀንዮም እዮም ውግኣት። ነገር ግን ሕዚ እቲ ኩነታት እናኸረረ ናይ ሞትን ሕየትን ኩናት ይካየድ ኣሎ ክንብል ንኽእል ኢና። ዓዲ ኣምሓራ ዝኒሄ ኦቨርኦል ኩናት እንብሎ ማለት እዩ። ኣብዚ ነፍቲን ዝዋግኡ ዘለዉ፣ ዝግበር ዘለዉ ውግኣት ከም ዘለዉ ኮይኖም ኣብ ልዕሊ ህዝቢ ዝተኸፈተ ኩናት እዩ እንብሎ ግን ሚሳይላት ስቕ ኢሎም ከም ድላዮም እዮም ዝልቀቑ ዘለዉ። ድሮናት እውን ኣብ ድላየን እየን ዝደርብያ ዘለዋ። ህዝቢ እዮም ዝጎድኡ ዘለዉ። ምንም ጥርጥር የብሉን። ህዝቢ ኣምሓራ ከም ብሓፈሻ ዋጋ ይኸፍል ኣሎ። ተጋሩ ጥራሕ ኣይኮናን እዚ ክንርድኦ ዘለና። ናይ ኣብይ ኣሕመድ ግፍዒ፣ ናይ ኣብይ ኣሕመድ ጨፍጫፍ ኩሉ ብሄር ዳርጋ እናጠዓሞ እዩ ዝርከብ ዘሎ ማለት እዩ። ብፍላይ ኣምሓራ ኣትዩ ክወፅእ ኣምሓራ በልዎ። ጎንደር ኣሎ፣ ኣብ ጎጃም ኣሎ፣ ኣብ ወሎ ኣሎ፣ ኣብ ሸዋ ኣሎ። ኣብዚኦም ስቕ ኢልና ብሽም ምፅዋዕ ጥራሕ ተይኮነ ካብ ጫፍ ናብ ጫፍ እዚኣተን ዘካተተ እዩ ውግኣት ዝካየድ ዘሎ። ሕዚ እንታይ ይመስል እቲ ብድሮንን ብሚሳይልን ዝግበር ዘሎ? ማለት ሓደ ሓደ ግዜ ትግራዋይነትካ ብደንብ እትኾርዓሉ ኮይኑ እትረኽቦ እዚኦም ክትርኢ ከለኻ እዩ። ኣብ ትግራይ ልፍንታውያን ፀላእቲ ኣትዮም ትግራዋይ ክጭፍጭፉ ከለዉ፣ ዘርኢ ተጋሩ ከጥፍኡ ክምክሩ ከለዉ፣ ደገን ውሽጥን ዘሎ ትግራዋይ ሓቢሩ ሓንቲ እትትኮስ ጥይት ናብ ዓለም ሪፖርት እንዳተገበረት ማሕበረሰብ ዓለም ክሰምዓ እናተገበረ እዩ ፀኒሑ። ኣብ ዓዲ ኣምሓራ ዝኒሄ፣ ኣብ ኦሮምያ ዝኒሄ ካብቲ ናይ ትግራይ ዝነበረ ፍልይ ዘብሎ እንታይ ይመስለኩም? ድምፂ ዝኾነሉ የብሉ። ረኣይዎም፣ ነንባዕሎም እንዳተናኾሱ እዮም ዘለዉ። ነንባዕሎም እቶም ሚድያታት ባዕሎምስ እናተናኾሱ እዮም ዘለዉ። ገሊኦም ተዓሰቡ ብኣብይ ኣሕመድ፣ ገሊኦም ከዓ ንህዝቦም ድምፂ ክኾኑ ዝምክሩ፣ ገሊኦም መንጎኛ ኮይኖም እንታይ ግደፉ እንዶ ዝብሉ ዓይነት እዮም ኮይኖም እኒኦም። ከምቲ ሕጂ ንሕና ኮይንናዮ ዘለና ፖለቲክሊ ናይ ፖለቲካ ቃልሲ ናህና ሕማሶ እንድዩ። ሕማሶ እያ ብረታዊ ቃልሲ ናታቶም ከዓ። ኣብ ብረታዊ ቃልሲ መፂኦም ኣይኽእሉናን ክንብል ከለና፣ ኣብ ልምዓት፣ ኣብ ናይ ልምዓት ቃልሲ መፂኦም ኣይኽእሉናን ክንብል ከለና ብተግባር ዘመስከርና ስለ ዝኾንና እዩ። ንሳቶም ኣብታ ብረታዊ ቃልሲ ክትበፅሕ ከላ ዝተፈላለዩ እዮም። ተፈላላይና እዚ እዩ። ኣብ ዓዲ ኣምሓራ ዝኸድ ዘሎ ግን ተመልከት። ተመልከት። እዞም ሚሳይላት እዚ ኢና ንብል ዘለና። እዚዩ ኣብ ዓዲ ኣምሓራ ዝኸይድ ዘሎ እዩ። ናይ ኢራን ኣይኮነን፣ ናይ እስራኤል ኣይኮነን። ሕዚ ትርእይዎ ኣለኹም፣ እቲ ዝኸድ ዝኒሄ ዝኾነት ኣየር ወይ ድሮን ንምውቃዕ ጥራሕ ኣይኮነን ክኾን። ኣብዚ ወዓለ ይውዓል ተባሂሉ ዝትኮስ ዘሎ ሚሳይል ብኢትዮጵያ፣ ቦቲኡ እውን ንዕኡ ንምምላስ ተባሂሉ ዝትኮስ ዘሎ፣ ኣብቶም ትርእይዎም ዘለኹም ቆርቆሮ ገዛውቲ እዮም ዝዓርፉ። ናይ ገባር ገዛውቲ እዮም። ኣብ ገጠራ ገጠር እዮም፣ ከተማ ኣይኮነን እኒሄ ትውግእ። ሕዚ ገባር ክንደየናይ ዝኣክል ዋጋ ይኸፍል ከም ዘሎ ረኣይዎ። እዚ ከም ዘለዎ መልስዎ እሞ ናብ ትግራይ ብሰሜንን ብደቡብን ብምዕራብን ብምብራቕን ዝትኮስ ዝነበረ ኣብ መሬት ትግራይ ክንደየናይ ዝኣክል ቁስሊ ከም ዘቑሰለ ረኣይዎ። ሓመድ ትግራይ፣ እንስሳት ትግራይ፣ ኣትክልቲ ትግራይ እንተይተረፉ ዋጋ ከፊሎም እዮም፣ ሰብና ጥራሕ ኣይኮነን ንብሎ። እዚ ርኢኹም ኣብ ዓዲ ኣምሓራ ዝኸድ ዘሎ፣ ሰብ ናይ ትግራይ እውን ብፕራክቲካል ዝረኣናዮ ርኢናዮ ኣለና። ዘይረኣየ በቲ ሕዚ ዝኸድ ዘሎ ክትርጉሞ ይኽእል እዩ ማለት እየ። ሕዚ እዚ ሕዚ ትርእይዎ ዘለኹም ኣብ ገባር ኣምሓራ ይዓርፍ ኣሎ። ህዝብና ተወዳእና ኢሎም እየየ ዝብሉ ኮይኖም ኣይኮነን ትረኽብዎም። ኢሳት ነይሩ። ኢሳት ትግራይ ንምውጋእ፣ ህዝቢ ትግራይ ካብ ህዝቢ ኢትዮጵያ ንምንፃል፣ ኣብ ልዕሊ ህዝቢ ትግራይ ጀኖሳይድ ንምእዋጅ ብምልኦም እቶም ተበቲኖም ሸውዓተ ሸሞንተ ሚድያ ኮይኖም እኒአው ሕጂ ትርእይዎም ኣብ ኢሳት ዝነበሩ እዮም። ኣብ ኢሳት ዝነበሩ እዮም። ኣብ ኢሳት ተኣኪቦም ብሓደ ኮይኖም ትግራዋይ ክፀድፍ ኣለዎም ምባል ኣብ ልዕሊ ትግራይ ኣብ ምዝማት ሓደ ነይሮም። ክቃለሱ ከለዉ ናታቶም ቤዝ ኢሎም ናታቶም ደጀን ኢሎም ዝሓስብዎ ዝነበሩ ኣምሓራ እዩ። ኣምሓራ ኮይኑ ንህዝቢ ኣምሓራ ሓሲቦም ግን ከይመስለኩም፣ ንህዝቢ ኣምሓራ ሓልዮም ኣይኮነን። ቤዝ ስለ ዘድልዮም፣ ሆሆ ዝብል ስለ ዘድልዮም፣ ዝሕግዝ ዝጭፍር ስለ ዘድልዮም እዩ። ሕዚ እቲ ሓገዝ ምስ ረኸቡ ካብቶም ኣምሓራ እየ ዝብል ፀረ ትግራይ ኣሰሊፎሞ ዝነበሩ፣ ሕዚ ኣምሓራ ተሰሊፉ ነይሩ ኣይኮነን ዝብል ዘለኹ። ኣሰሊፎሞ ነይሮም እዮም ምስ ተረድኦ። ግን ሕጂ እኮ ፅምዶ ፈጢሩ እኒሄ። ኣብ ዝተፈላለዩ ከባብታት ናይ ፅምዶ ናይ ሓባር ፎረም ዝበሃል፣ ህዝባዊ ፎረም ዝበሃል ይምስረት ኣሎ። ዝተፈላለዩ ናይ ቦርደር ከባብታት ናይ ዓፋርን ትግራይን ናይ ኣምሓራን ትግራይን ቦርደራት ህዝባዊ ፎረማት ይካየዱ ኣለዉ። ኣብ መንጎ ናይ ኣገው ህዝብን ናይ ትግራይ ህዝብን ከዓ ትማሊ ተኻይዱ፣ ኣብ ፊናርዋ ተኻይዱ። ይቕፅሉ ኣለዉ እዚኦም ሕጂ ምስ ተረድኦ ማለት እዩ። ቤዝና ኢሎም ኣብ ዝሓዝዎ ግን ኣብ ኢሳት ዝነበሩ ኩሎም ቁፀርዎም። ታማኝ በየነ ባዕሉ ኢሳት ከም ዘለዎ ኣሎ፣ ሕጂ እውን ኣሎ። ታማኝ ኣብኡ ነይሩ። ኦኬ፣ በዓል መሳይ ኣንከር ሚድያ ኢሉ ዘሎ ኣብኡ ነይሩ። EMS ኢሎም ወፂኦም ዘለዉ ኣረጊት ሰብኣይ እውን ዘለዎም ኣብኡ ነይሮም። ኢትዮ 360 ኢሎም ወፂኦም ካብኣቶም መጀመርያ ሕጂ ተበቲኖም ዘለዉ በዓል ሃፍታሙ ቁፀርዎም። ኢትዮ 360 ኢሎም ዝኸዱ ዘለዉ በዓል ኢየሩስ ቁፀርዎም። ኤርሚያስ ለገሰ ቁፀሩ። ኦኬ፣ ብዙሓት እዮም። መን እዩ ሓደ እውን ኣሎ ኣብ ኢትዮ 360 ዝነበረ ዝኾነ ሕጊ ኣፅኒዐ ገለ ዝብል ወዲ ሞጎስ ዝበሃል። ሸውዓተ ዶ ኮይኖም? ርግፀኛ እየ ናብ 10 ገለ ተበቲኖም ኣለዉ። ኢሳት ዝነበረት ማለት እዩ። ኢሳት ትግራይ ንምቅፃል ኢሳት ኢሎም ኣቀፃፂሎም ከምዚ ኢሎም ጀሚሮም ትግራይ በሊዕናያ ኢና ኢሎም ሓቢሮም ደኒሶም ሓቢሮም ጨፊሮም ስቱድዮ ናብ ጭፈራ ቤት ቀይሮም ምስ ዓቕሚ ዓዲ ዓለም እስካዕ ዝገርሞ ደርፊ ናይ ኢትዮጵያ ደርፊ ናይ ጥላሁን ገሰሰ እስካዕ ንፀልእ ኢትዮጵያ እንዳበሉ ከምዚ እንዳዘለሉ ትግራይ ተበሊዓ ኢሎም ዝዘሉ ዝነበሩ ትግራይ ተበሊዓ እያ ምስ በሉ ምስ ወድኡ እታ ዕላምኦም ትግራይ ምብላዕ ጥራሕ ከም ዝነበረት ትርእይዋ። መወዳእትኦም ትግራይ ተበቲና እያ ኣብ ዝበሉሉ ንሶም እውን ተበቲኖም። ዕላምኦም ንሳ እያ ነይራ። ዕላምኦም ወዲእና ምስ በሉ ተበቲኖም። ነምሓራ ህዝቢ ሓዚኖም ኣይኮነን። እንታይ ደኣ እሞ እቲ ሕዚ ኣነ ዝዝግቦ ዘለኹ ናይ ሚሳይላት ጉድ ብኣየር ብሚሳይል ብድሮን እዩ ሓቂ ዝጭፍጨፎ ዘሎ ጎጃም። ጎጃም ትጭፍጨፍ ኣላ። እንታይ ደኣ ናበይ ከዱ ደኣ እዚኣቶም? የለን፣ ኣየውፅዎን። ተብልዖም እንተኮይና ክምለስዋ እዮም። ሕጂ ነንባዕሎም እዮም ክፃረፉ ዝውዕሉ። እንታ ከምዚ ዝበልካ እታ ኢዮርስ እናተላዕለት ካልስኻ ዝጨኑ ትብሎ ንሃፍታሙ። ሃፍታሙ እናተላዕለ ሰበይቱ ተፍርሖ ይብሎ ንኢርምያስ። ኣብዚ እዮም ዘለዉ። በዓል ኢሳት በዓል ግዛዕ ዝነበሩ ተበቲኖም ኣብዚኦም ዘለዉ። ኣብ ናይ ትግራይ ግን ስቱድዮ ከምዚ ቀይሮሞ ነይሮም። አርገው ሰንደቅ ዓርማሽ። እዚ ሕዚ መቐለ ተታሒዛ ተባሂሉ ዝዘልዎ ዝነበሩ ዝላ እዩ። ጎጃም ትጭፍጨፈላ ክበሃል ከሎ ግን እዚ ስቱድዮ እዚዩ ተመኡ ዝኒአዎ ውዑር ተኣኪቦም ስለ ህዝቢ ጎጃም፣ ስለ ህዝቢ ኣምሓራ ድምፂ ክኾኑ ነይርዎም። የለን። ጎጃም ብኣየርን ብድሮንን ብሚሳይልን ትድብደበላ ኢሉ ዝሕልፍ ዘሎ ሕዚ ሃይለ እዩ። ኦኬ፣ እንኳዕ ደብደብኩማ እውን ኣይኮነን ንብል ዘለና ሕና። ፍፁም ክድብደቡ የብሎምን። ናይ ኣብይ ኣሕመድ ፀረ ህዝብነት፣ ናይ ኣብይ ኣሕመድ ፀረ ሰብኣውነት ኢና ነቃልዕ ዘለና። የለውን ንሶም ግን የብለኩም ደልየ። ሕዚ ኣምሓራ፣ ትግራይ፣ ዓፋር ፅምዶ ፈጢሮም፣ ጥምረት ፈጢሮም፣ ናይ ህዝብን ህዝቢ ፎረም እዩ ዝብል፣ ፅምዶ ኣይኮነን ዝብል። ህዝብን ህዝቢ ፎረም ተመስሪቱ ኣሎ። ፎረማት ተመስሪቶም ኣለዉ። መንጎ ዓፋርን ትግራይን፣ ኣምሓራን ትግራይን፣ ኣገውን ትግራይን ፎረማት ተመስሪቶም ኣለዉ። ናይ ትማሊ ናይ ፊናርዋ ፎረም ውዕሎ ዝገርም እዩ ነይሩ። ህዝብን ህዝቢ ፎረም ኣብ መንጎ ጎረባብትና፣ ኣብ መንጎ ጎረባብቲ ሃገራት፣ ጎረባብቲ ህዝቢ ምትግባር ዘላቂ ብዝኾነ መንገዲ ዘላቂ ረብሓ ናይ ክልቲኡ ህዝቢ ብዘረጋግፅ ክኸውን ክኽእል ኣለዎ። ነቶም ሕዚ ዝጭፍጨፉ ዘለዉ፣ ትማሊ እኮ ንጎጃም ሃፀ ዮሃንስ ከመይ ገሮም ከም ዝበደልዋ ዝብል ዝነበረ ሰብኣይ እኮ እዩ። ሃፀ ዮሃንስ ኣይኮነን ዝድብድባ ዘሎ። ሃፀ ዮሃንስ ብሚሳይል የደብደባ። ሃፀ ዮሃንስ ሞይቱላ ተሰዊኡላ እምበር ሃፀ ዮሃንስ ከምዚ የደብደባን። እቲ ሕዚ ዝረኣኹሞ ኣብይ ኣሕመድ ዝገብሮ ዘሎ ደብዳብ እዩ። እዚ ሕዚ ትርእይዎ ዘለኹም ሃፀ ዮሃንስ ብድሮን ይደብደብዋ፣ ብሚሳይል ይደብደብዋ፣ ብኣየር ይደብደብዋ፣ ብሸንሸለ ይገረፍዋ። ንጎጃም ኮነ ንህዝቢ ኣምሓራ ተሰዊኦምሉ፣ ክሳዶም ሂቦምሉ። ኦኬ፣ በዚ ምስ ጣልያን ይገጥም ኣለኹ፣ ባዕልኩም ዝገበርኩም ግበሩ እኮ ምባል ይኽእሉ ነይሮም። እቶም ተሰውእሉ ፀላኢ ገይሩ ክሰርሕ ሞኪሩ። መን? እቲ ከምዚ ገይሩ ብከበድቲ ኣፅዋርን ብኣየርን ብድሮንን ዝድብድባ ዘሎ ንጎጃም። ጎጃም እያ እዚኣ። ምስኪን ህዝቢ ኣምሓራ፣ ናተይ እዮም እዚኦም፣ ስለ ናተይ ተቆርቂሮም፣ ስለ ናተይ ተወኪሎም እዮም ከምኡ ዝብሉ ዘለዉ ዝብል ሓሳብ ሒዙ ኣሚንዎም ነቶም ፀረ ትግራይ ዝኸዱ ዝነበሩ ኣምሓራ ቤዝ ገይሮም ተታሊሉ ዝገበሮ፣ ኣብ ልዕሊ ህዝቢ ትግራይ ዝገበሮ መናእሰዩ ማለት እዩ። ከም ህዝቢ እንተይኮነ ዋላ ኣብ ልዕሊ ህዝቢ ትግራይ ዘብፅሕዎ በደል ተጠዊሱ ክብላዕ ከሎ ህዝቢ ትግራይ፣ መንእሰይ ትግራይ ብሓዊ ክጥበስ ከሎ፣ መንእሰይ ትግራይ ኣብ ቤተ መቅደስ ክጭፍጨፍ ከሎ ህዝቢ ኣምሓራ ኖ ኖ ክብል ነይርዎ። ብርግፅ ብሓደ ወገን ኣይበሉን ኢልካ ምዝራብ እውን ኣይከኣልን። ንኣብነት ሓደ ነጋዳይ ናይ ወርቂ ኣብ ጎንደር ዝነበረ ትግራዋይ ተጋሩ ክቕጥቀጡ ከለዉ ገዲፍዎ መፅዩ። ወርቁ ሓቢኡ ፀኒሑ፣ ኩነታት ምስ ተስተኻኸለ ፅዒኑ ነኽሱም መፅዩ ዝሃቦ ወዲ ጎንደር ከም ዝነበረ ርኢና። ግለሰባት የለውን ክንብል ኣይንኽእልን። ከም ህዝቢ ግን ስቕ እዩ መሪፁ ነይሩ። እቶም ሽዑ ህዝቢ ናብ ዘይኮነ ውሳነ ክኣቱ፣ ኦኬ፣ ህዝቢ ንህዝቢ ንክፃላእ፣ ህዝቢ ንህዝቢ ንክፈላለ ዝሰርሑ ዝነበሩ ሚድያታት ግን ሕዚ ናበይ ከዱ እየ ዝብል ዘለኹ ኣነ። ናበይ ከዱ? ብኣየር፣ ብድሮን፣ ብሚሳይል ክትድብደብ ከላ ጎጃም ናበይ ከዱ ሕዚ? ብርግፅ ፋኖ ነዚ ኩሉ ናይ ኣብይ ኣሕመድ ሚሳይልን ኣየርን ድሮንን ንዕኡ ተቋቂሙ ንቅድሚት ይግስግስ ኣሎ ሕዚ እውን። እቶም ከምኡ ዝገብሩ እቲ ሓደ ፅቡቕነቱ እንታይ መሲልኩም? ኣየምልጡን። ተን ዝትኮሳ እውን ዶላር እየን። እተን ዝበርሩለን ነዳዲ እውን ዶላር እየን። ተን ትኮሳ ጥይት ብሙለን ዶላር እየን። ከመይ ትዓኑ ከም ዘላ እዛ ዓዲ ረኣይዋ። ካሊእ ኣብ ዘለውዎ ዲፖ ናይ ፌደራል መንግስቲ፣ ናይ ፌደራል ሰራዊት ከመይ ገይሮም ይወርርዎ ከም ዘለዉ ፋኖ እውን ትማሊ እውን ኣልዒልናልኩም ኢና። ኣብ ጥቓ ባህር ዳር ኣብ ዘንዘልማ፣ ኣብ ዘንዘልማ እዩ 57 ሰብ ዝሞቱ ካብ ኣድማ ብተናን ካብ ሰራዊት ኢትዮጵያን። ካብኡ ኣብኡ ዝማረኽዎ ኣፅዋር እውን ብደንቢ ዘርዚርና ነጊርናኩም ኢና። ክንደየናይ ዝኣክል ከም ምዃኑ እቲ ናይ ፋኖ ዓወታት ብደንቢ ክትርእዩሉ ብትኽእልሉ ደረጃ ርኢና ኢና ዝብል እምነት ኣለኒ። ስለዚ በዚ ደረጃ ዝኸይድ ዘሎ ኣብ ልዕሊ ኣምሓራ ናብ ትግራይ ምእታው እንድዩ። ንዑ ንትግራይ ኣዋግኡን ኢሉ ሓቲትዎም እዩ። 10 ግዜ ሓቲትዎም እዩ። በዓል ኣባ ኣብርሃም ተይተረፈ ከይዶም ሓቲቶም እዮም። ኣይኾንን ዝበሉ ናይ ኣምሓራ ተቓለስቲ ግን ሕዚ እውን ይጭፍጭፎም ኣሎ። እቱ ፎረም ትርጉም ዘለዎ ነገር ከምፅእ ክኽእል ኣለዎ። ኦኬ፣ ህዝቢ ንህዝቢ ተራኺቡ፣ ህዝቢ እንዲ ቤዙ፣ ህዝቢ እዩ መሰረቱ ነዚዩ። ኣብ ትግራይ ንዘሎ ይኹን ኣብ ኣምሓራ ንዘሎ። ስለዚ እቲ ህዝቢ ፎረማት እንዳገበረ፣ በብኸባቢኡ ዝግበሩ ፎረም እውን ድጋፍ እንዳፍረዩ ነቱ ኣብ መንጎ ኣምሓራን ትግራይን ዝግበር ዘሎ ረኽቢ፣ ነቲ ፀላኢ ሙሉእ ብሙሉእ ክድምስሶ ክኽእል ኣለዎ እዩ።